መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልቲ መስትያት ቤትና? ውድብ ህወሓት ብተደጋጋሚ ምስ ስርዓት ህግደፍ ብሕቡእ ይራኸብ ኣሎ ዝብል ሕሜታ ብሰፊሑ ክውረ ድሕሪ ምጽንሑ፣ እቲ ውድብ ኣይወዓልክዎን፣ ውጹእ ሓሶት እዩ ክብል ግብረ መልሲ ሂቡ። ህወሓትን ሰራዊት ትግራይን ምስ መንግስቲ ኤርትራ ሕቡእ ርክብ ከም ዝጀመሩ ኣምሲልካ ምግዋሕ ፍጹም ካብ ሓቂ ዝረሓቐን ዝኾነ ዓይነት መረዳእታ ክቐርበሉ ዘይክእልን ጥራሕ ዘይኮነስ፣ ተቐባልነት ዘይብሉ ጠቐነ እዩ ብምባል እውን ህወሓት ኣብቲ ሎሚ ዘውፅኦ መግለጺ ገሊጹ ኣሎ። ህወሓት ቀጺሉ፣ እንተኾነ ምስ ኩሎም ክልላት፣ ጎረባብቲ ሃገራትን ህዝብታትን ሰላምና ንምርግጋጽን ንምውሓስን ጻዕርና ክቕጽል እዩ ክብል ኣብ ሰላም ዘለዎ ድሌት ኣብሪሁ። ከም ውድብ ሕጂ እውን ንሰላም ዘለና መትከላዊ መርገጺ ብዝኾነ መልክዕ ኣይልወጥን ዝብል ሓሳብ እውን ኣብቲ መግለጺ ኣስፊሩ ኣሎ። ህወሓት እዚ ጠቐነታት ነቲ ኲናት ትግራይ ደው ዘበለ ስምምዕ ፕሪቶርያ ንምዕንቃፍ ዝተማህዘ እዩ። ህወሓትን ሰራዊት ትግራይን ኣንጻር መንግስቲ ኢትዮጵያ ንምስላፍ ምስ መንግስቲ ኤርትራ ይራኸቡ ኣለዉ ዝብል ጠቐነ ብምግዋሕ ኣንጻር ዝተጀመረ መስርሕ ሰላም ቁሉዕ ምንቅስቓስ ክገብሩ ይረኣዩ ኣለዉ ድማ ይብል። ይኹን እምበር ዶክተር ደብረጽዮን ገብረ ሚካኤል ኣብ መስከረም 2024 ኣብ ዝሃቦ ጋዜጣዊ መግለጺ፣ ኣብ መንጎ ሰበ ስልጣን ክልል ትግራይን መንግስቲ ኤርትራን ርክባት ይግበር ምንባሩን ክቕጽል ምዃኑን ብወግዒ ተዛሪቡ ነይሩ እዩ። ኣብዚ ቀረባ እዋን ነቲ ብዶክተር ደብረጽዮን ዝምራሕ ወገን ህወሓት ከም ዝድግፉ ዝገለጹ ኣዘዝቲ ሓይልታት ትግራይ፣ እቲ ብጌታቸው ረዳ ዝምራሕ ግዜያዊ መንግስቲ ምስ ፈደራላዊ መንግስቲ ኢትዮጵያ ጥቡቕ ዝምድና ዘለዎ ብምዃኑን ኣገደስቲ ዕማማት ክፍጽም ብዘይምኽኣሉን ክውገድ ኣለዎ ብምባል ክጉስጉሱ ምጽንሖም ይፍለጥ። እዚ ከምዚ ኢሉ እንከሎ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ምስ ሰብ መዚ ሶማል ንምዝርራብ ድሕሪ እቲ ኢትዮጵያን ሶማልን ብጉዳይ ምስ ሶማሊላንድ ዝተበጽሐ ስምምዕ ዝነበረን ምስሕሓብ ንፈለማ እዋን ናብ መቓድሾ ክገይሽ እዩ። ኣብይ ኣሕመድ ሎሚ ሓሙስ 27 ለካቲት 2025 ናብ መቓድሾ ሶማል ክኣቱ ትጽቢት ይግበረሉ ኣሎ። ኣብ መንጎ ሶማልን ኢትዮጵያን ዝነበረ ምስሕሓብ ብመንጎኝነት ፈታዊት ክልቲአን ሃገራት ዝኾነት ቱርኪ ድሕሪ ምፍትሑ፣ እተን ሃገራት ዝምድነአን ንምምሕያሽ ዝተፈላለየ ስጉምትታት ክወስዳ ጸኒሐን። ኣብ ዝሓለፉ ኣዋርሕ ላዕለዎት ሰበ ስልጣን ኢትዮጵያን ሶማልን ኣብ መቓድሾን ኣዲስ ኣበባን ተራኺቦም ነቲ ኣብ ቱርኪ ኣንካራ ዝተበጽሐ ስምምዕ ንምሕያል ክዘራረቡ ምጽንሖም ይግለጽ። ፕረዚደንት ሶማል ሓሰን ሸኽ ማሕሙድ ኣብ ዝሓለፈ ወርሒ ኣብ ኣዲስ ኣበባ ናይ ክልተ መዓልታት ምብጻሕ ስራሕ ኣካይዱ ነይሩ። መራሒ ሶማል ቀጻሊ ናብ ኤርትራ ኣብ ዘካየዶ ዝነበረ መገሻታትን ምስ ኢሳያስን መራሒ ግብጽን ኣብ ኣስመራ ሓደ ውዕል ድሕሪ ምፍራሙን ዝተፈላለዩ ወገናት በቲ ምንቅስቓስ ኢትዮጵያ ኣብ ሻቕሎት ከም ዝኣተወት ይገልጹ ነይሮም። እቲ ስሉሳዊ ስምምዓት ሎሚ ኣበይ በጺሑ ዝፍለጥ እኳ እንተዘየለ፣ ሶማል ግን ዝያዳ ናብ ኢትዮጵያ እናተጸግዐት ትኸይድ ዘላ ትመስል። ሶማልን ኤርትራን ቀጥታዊ ጉርብትና የብለንን። ኢትዮጵያን ሶማልን ግን ብነዊሕ ዶባት ዝተኣሳሰራ ጎረባብቲ ሃገራት እየን። ከምቲ ኣቐዲሙ ዝተገልጸ፣ ተንተንቲ ፖለቲካ ስርዓት ህግደፍ ንዕጡቓት ፋኖ ኣምሓራን ንሓደ ክፋል ጉጅለ ህወሓትን ብምሓዝ ኣንጻር ብኣብይ ኣሕመድ ዝምራሕ ፈደራላዊ መንግስቲ ኢትዮጵያ ምንቅስቓስ የካይድ ኣሎ ዝብል ትንተናታት የጋውሑ ኣለዉ። እዚ ብጭብጢ ክረጋገጽ እኳ እንተዘይከኣለ፣ ፈጺሙ ዘይከውን ኢልካ መደምደምታ ዝግበረሉ ጉዳይ እውን ኣይኮነን። ፈደራላዊ መንግስቲ ኢትዮጵያ ኣብ እዋን ኲናት ትግራይ ብኤርትራ ዝኾነ ሓገዝ ከም ዘይረኸበ ይኽሕድ ምንባሩ ዝፍለጥ ኮይኑ፣ ስርዓት ህግደፍ እውን ፈጺሙ ዶብ ሰጊሩ ናብ ትግራይ ከም ዘይኣተወ ኣሉ ይብል ነይሩ። ደሓር ግን ኣብይ ኣሕመድ ንተወከልቲ ህዝቢ ኢትዮጵያ ኣብ ቤት ምኽሪ ኣኪቡ፣ ኤርትራ እንተዘይትሕግዘና ክፍጠር ዝኽእል ዝነበረ ነገር ካልእ እዩ፣ ስለዚ መንግስቲ ኤርትራ ክምስገን ኣለዎ ኢሉ ነቲ ሓቂ ቀሊዕዎ። ስርዓት ህግደፍ ብወገኑ፣ እወ፣ ናብ ኲናት ትግራይ ዶብ ሰጊርና ኣቲናን ተሳቲፍናን ኢና፣ ነዚ ዝገበርናሉ ምኽንያት ከኣ ህወሓት ናብ ኤርትራ ሮኬታት ስለ ዝሰንደወ እዩ ዝብል መግለጺ ሂቡ። በዚ ድማ ክልቲኦም ወገናት በብሸነኾም ኣብ ኲናት ትግራይ ከም ዝተሓባበሩ ተኣሚኖም። ካብዚ ብምብጋስ ህወሓት እውን ምስ ህግደፍ ኣይተራኸብኩን እንተበለ ዝእመን ኣይኮነን ዝብሉ ወገናት ኣለዉ። ምኽንያቱ መራሒ ህወሓት ኣቐዲሙ ርክባት ይካየዱ ከም ዘለዉ ሓቢሩ ስለ ዝነበረ፣ ነቲ ክኸይድ ዝጸንሐ ጥርጣረታት ዘዳምቕ እዩ። ስርዓት ህግደፍ ክሳብ ሕጂ ምስ ሓደ ወገን ህወሓት ዘለዎ ርክብ ብወግዒ መግለጺ ኣይሃበሉን። በቲ ናይ ፕሮፓጋንዳ ልሳኑ ዝኾነ ኣወል ስዒድ ዝተባህለ ገጣሚ ኣቢሉ ግን፣ ኣየነይቲ ህወሓት ምሳና፣ ኣየነይቲ ህወሓት ምሳኹም ከም ዘላ ኣጸቢቕና ኢና ንፈልጥ ክብል በጨቕ ዝብል ሓበሬታ ፈንዩ ነይሩ። ከም ዝፍለጥ ስርዓት ህግደፍ ኩሉ ዝገብሮ ብወግዒ ዘይኮነ ብምስጢር እዩ። ከምቲ ኣብ ህወሓትን ብልጽግናን ዝረአ ተደራራቢ መግለጺታት ምሃብ ከኣ ባህሉ ኣይኮነን። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ፕረዚደንት ኣሜሪካ ዶናልድ ትራምፕ ወርቃዊ መንበሪ ፍቓድ ብ5 ሚልዮን ዶላር ክሸይጥ ምዃኑ ይገልጽ ኣሎ። እቲ ሓድሽ ናይ መንበሪ ፍቓድ ሕጊ፣ ዝኾነ 5 ሚልዮን ዶላር ሒዙ ናብ ኣሜሪካ ዝመጽእ ሰብ ወርቃዊ መንበሪ ፍቓድ ከውህቦ ይኽእል እዩ። ትራምፕ ኣብ ዝሃቦ መግለጺ፣ ከምዚ ብምግባርና ኣብ ሃገርና ቀረጽ ዝኸፍሉን ናይ ስራሕ ዕድላት ዝፈጥሩን ነበርቲ ንውስኽ ኣለና ማለት እዩ ኢሉ። ትራምፕ ካብዚ ቀጺሉ ኣብ ሕብረት ኣውሮጳ ንዝፈረዩ ኣቑሑ ናይ 25% ግብሪ ክስልዓሎም መደብ ከም ዘለዎ ገሊጹ። ንሱ ምስ ኣባላት ካቢነ ሚኒስተራት ኣብ ዝገበሮ ርክብን ንጋዜጠኛታት ኣብ ዝሃቦ መግለጽን፣ ኣብ ቀረባ እዋን ክንሕብር ኢና ድሕሪ ምባል፣ ብሓፈሻ 25% ወሰኽ ክኸውን እዩ፣ እዚ ድማ ኣብ መካይንን ካልእ ኩሉ ነገራትን ዘተኮረ እዩ ኢሉ። ሕብረት ኣውሮጳ ብወገኑ ኣንጻር ዘይምኽኑይ ግብሪ ብጽኑዕን ብቕልጡፍን ግብረ መልሲ ክህብ ምዃኑ ገሊጹ ኣሎ። ትራምፕ፣ ሕብረት ኣውሮጳ ንኣሜሪካ ንምግጣም እዩ ተመስሪቱ፣ ዕላምኡ ንሱ እዩ፣ ጽቡቕ ስራሕ ድማ ተሰሪሑሉ እዩ። ሕጂ ግን ኣነ ፕረዚደንት ኮይነ ኣለኹ ኢሉ። ሕብረት ኣውሮጳ ነቲ ፕረዚደንት ዝሃቦ መግለጺ ብምንጻግ፣ ዞባዊ ዕዳጋ ምፍጣር ንኣሜሪካውያን ትካላት ኣብ ኣውሮጳ ንግዲ ከካይዱ ኣቕሊሉሎም ኣሎ ኢሉ። ትራምፕ ነዚ ወሰኽ ቀረጽ ፋብሪካታት ኣሜሪካ ንምዕባይ፣ ገንዘብ ንምእካብን ነቲ ንሱ ዝቃወሞ ፖሊሲታት ናይ ካልኦት ሃገራት ንምቕያርን ከም ዝደፍእ ገሊጹ ኣሎ። ትራምፕ ዳግማይ ናብ ስልጣን ካብ ዝመጽእ፣ ካብ ቻይና ንዝመጽእ ኣቑሑ 10% ግብሪ ብምውሳኽ፣ ንኻልኦት ዝኣትዉ ነገራት እውን ስጉምትታት ወሲዱ። ትራምፕ ኣብ መጀመርታ ናይዚ ወርሒ ኣብ ልዕሊ ኣቑሑ ናይተን ክልተ ላዕለዎት መሻርኽቲ ንግዲ ኣሜሪካ ዝኾና ሜክሲኮን ካናዳን 25% ወሰኽ ግብሪ ክህሉ ኣዚዙ ነይሩ። እንተኾነ፣ ብዛዕባ ዶባዊ ጸጥታ ክሳዕ ዝዘራረቡ ናብ 4 መጋቢት ኣሰጋጊርዎ ኣሎ። ንኣሜሪካ ዳግማይ ዓባይ ሃገር ክገብራ እየ፣ ወርቃዊ ዘመን ኣሜሪካ እውን ክምለስ እዩ ዝብል ጭርሖ ሒዙ ዝንቀሳቐስ ዘሎ ትራምፕ፣ ብብዙሓት ሃገራት ከም ስግኣት ክረአ ጀሚሩ ኣሎ። እቲ ዘይንቕነቕ ዝመስል ዝነበረ ዝምድና ኣሜሪካን ኣውሮጳዊ ሕብረት እውን ነቕነቕ ክብል ይረአ ኣሎ። ክቡራት ተኸታተልቲ መስትያት ቤትና፣ ንሎሚ 27 ለካቲት 2025 ዘዳለናልኩም ትሕዝቶ መስትያት ቤትና እዚ ክትከታተልዎ ዝጸናሕኩም እዩ ነይሩ። ጽባሕ ብኻልእ መደብ ክንራኸብ ኢና። ክሳብ ሽዑ ግን ሰላም ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።